50 ዓመት ተጋዲለየ ዝኣመን ኩሉም በር ዝተባሃልኩ ይኮንኩን ዝሰርሕ ክብሉ ጀነራል ታደሰ ወረደ ሎሚ ንሚድያታት ኣብ እዋናዊ ጉዳያት ተድሂቦም ኣብ ዝሃብዎ መግለጺ ተዛሪቦም እዚ ከም ዘሎ ኮይኑ ብግንባር ደቡብ ትግራይ ናብ ትግራይ ከኣቱ ዝህንደድ ዝነበረ ሰራዊት ኢትዮጵያ ከቢድ ጥፍዒት ከም ዝገጠሞ ተገሊጹ ህዝባዊ ወያነ ሓርነት ትግራይ ንህዝቢ ኢትዮጵያን ማሕበረሰብ ዓለምን ተማሕጺኑ ጀነራል ጻድቃን ገብረትንሳኤ ሓድሽ ኣብ ዝተኸፈተ ሓደገኛ ግንባር ክሳተፍ ጀሚሩሎ ዝብሉን ካልኦትን ሒዝና ኣለና ዝኸበረ ሰላምታና ኣብ ዘለኹም ይብጻሕኩም ክብራት ተኸታተልቲ ዕለታዊ መደብና ዜናታት ዝዕለት በአርእስተ ዜና ፈሊምና ናብ ዝርዝሮም ክነስግረኩም ሰናይ ምክትታል ፕሬዝዳንት ጊዜያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ኣብ እዋናዊ ጉዳያት ተድሂቦም መግለጺ ሂቦም ኣለዉ ፕሬዝዳንት ጊዜያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ኣብ እዋናዊ ጉዳያት ትግራይ ርክብ ፌደራል መንግስትን ውሽጣዊ ፖለቲካዊ ኩነታት ተድሂቦም ንሚድያታት ሰፊሕ መግለጺ ሂቦም እቲ ቅድም ክብል ክወሃብ ትጽቢት ዝተገበረሉ መግለጺ ብሰንኪ ዝተፈጠሩ ኩነታት ደንጊዩ ከም ዝቐረበን ሕዚ ግን ብግልጽነት ንህዝቢ ምቕራብ ግድን ብምዃኑ ከም ዝተወሃበ ፕሬዝዳንት ጊዜያዊ ምምሕዳር ትግራይ ኣረዲኦም ጀነራል ታደሰ ናብ አዲስ አበባ ዝገበርዎ ጉዕዞ ብናይ ባዕሎም ተበግሶ ዘይኮነስ ብዝቐረበሎም ዕድመ ወይ ድማ ጻውዒት ምዃኑ ሃነጺሮም ቅድሚ ምዃዶም ድማ ንኣቦ ወንበር ውድብ ሕወሓት ኣቦ ወንበር ኮሚቴ መኸተን ዝኾኑ ዶክተር ደብረጽዮን ገብረ ሚካኤል ከም ዝሓበሩ ገሊጾም እቶም ፕሬዝዳንት ዘቕረብዎ ሪፖርት ካብ ዝምልከቶም ሴክተራትን ቢሮታትን ጊዜያዊ ምምሕዳር ትግራይ ብዝተኣከበ መረዳእታ ዝተዳለወሎም ሪፖርት ገምጊሞም ናብ ፌደራል መንግስቲ ከም ዘቕረቡ ገሊጾም እቲ ዝቐረበ ሪፖርት ኣብ ሓደ ዓመት ውሽጢ ዝተሰርሑ ልምዓታዊ ስራሕቲ ዘካተተ እንትኸውን ኣለዉ ዝበሃሉ ጸገማት ትግራይ ድማ ብሰፊሕ ንፌደራል መንግስቲ ከም ዘቕረቡ ኣብሪሆም ብፍላይ ድማ ኣብ በጀት ደሞዝ ነዳዲ ጉዳይ ተመዛበልትን ጉዳይ መሬት ትግራይን ዝምልከት ብሰፊሑ ዘለው ጸገማትን ክፍትሑ ኣብ ዝግበኦም ጉዳያት መብርሂ ከም ዝሃቡ ፌደራል መንግስቲ ንጊዜያዊ ምምሕዳር ትግራይ ከም ደጋፊ ዘይኮነስ ከም ፈተና ከም ዝሪኦ ከም ዝገለጸ ሓቢሮም ድሕርቲ ሪፖርት ኣብ ዝተፈላለዩ ሚድያታት ፌደራል ዝቐረበ ዶክመንተሪ ስለ ልምዓት ትግራይ እምበር ስለ ዘለው ጸገማት ዘይምዝራቡ ጌጋ ምዃኑ ገሊጾም ድሕሪ ናይ ጸለምቲ ዝፈተናዮ ፍጻመ ንልዕሊ 3 ኣዋርሕ ዝኾን ምስ ፌደራል መንግስቲ ብፕሬዝዳንት ብርኪ ምንም ርክብ ከም ዘይነበረ ድማ ሓቢሮም ኣብ እዋን መቕረቢ ሪፖርት ፌደራል መንግስቲ ብወገኑ ንኩናት ትዳለው ኣለኹም በጀት ነዳድን ንኩናት ተዋህልሉ ኣለኹም ሓደ ነገራት ብኻሊእ መዳይ ተእትዉ ኣለኹም ዝብል ክስታት ከም ዘቕረበ ገሊጾም ፕሬዝዳንት ሌተናንት ጀነራል ታደሰ ወረደ ጉዳይ ሉዓላውነት ትግራይ ተመዛበልትን ዝምልከት መደራደሪ ዘይብሉ ጉዳይ ምዃኑን ፌደራል መንግስቲ ነቲ ብኩናት ብሓይሊ ዝተተሓዘ መሬት በቲ ናይ ኩናት ውጽኢት ገይሩ ንምፍታሕ ዝገብሮ ዘሎ ፈተና ቅቡል ከም ዘይኮነ ኣገንዚቦም ተመዛበልቲ ኣብ ስቃይ ከም ዘለውን ንሶም ዑደት ኣብ ዝገብርሉ መዕቆቢ ማእከላት ዝረኸብዎምን ገዛና መልሰና ኢሎም ካብ ዝተማሕፀንዎም ተመዛበልቲ ገሊኦም ብሂወት ከም ዘየለውን ሓበሬታ ከም ዘለዎም ዝገለጹ እቶም ፕሬዝዳንት ጉዳይ ተመዛበልቲ ግቡእ መፍትሒ ክወሃቦ እምበር ናይ ፖለቲካ መዋዓውዒ ክኸውን ከም ዘይግባእ ኣጠንቂቖም ኣብዚ ጉዳይ ምስ ዝተመደቡ ናይ ፌደራል ኣካላት ዘተክቕጽል እኳ እንተኾነ ፖለቲካዊ ውሳነ ስለ ዘድልዮ ግን ብቕልጡፍ ዝውሰን ነገር ከም ዘየለ ሓቢሮም ጀነራል ታደሰ ወረደ ብዛዕባ ምውላዕ ኩናት ኣብ ዘልዕልዎ ነጥቢ ኩናት ብፈኸራ ዝጅመር ከም ዘይኮነን ዘይትውድኦ ውግእ ክትጅምር ከም ዘይብልካን ዝገለጹ እንትኸውን ዋላ እኳ ናይ ኩናት ምኽንያት እንተሃለው ክሳብ መወዳእታ ብሰላም ንምፍታሕ ጻዕሪ ክግበር ከም ዘለዎ ኣሚኖም ጊዜያዊ ምምሕዳር ንኹሉ ሓቋፋይ ምዃን ድኽመታት ከም ዘለዎ ዝኣመኑ እቶም ፕሬዝዳንት መሪሕነት ጊዜያዊ ምምሕዳር ንምቕያር ናይ ቀደም መንግስቲ ንምምላስን ዝግበር ዘሎ ጻዕሪ ግን ብስርዓት ክኸውን ከም ዘለዎ ኣጠንቂቖም መንግስቲ ናይ ህዝቢ እዩ ትግራይ ናይ ሓባርያ መንግስቲ ንኹሉ ጽላል ክኸውን ኣለዎ ዝበሉ ሌተናንት ጀነራል ታደሰ ብሰንኪ ፖለቲካዊ ኣረኣእዩ ዝእሰር ወይ ዝድፋእ ሰብ ከም ዘየለ ኩሉ ብነጻነት ክነብር ከም ዘለዎን ኣረጋጊጦም ድሕሪ ንፌደራል መንግስቲ ዘቕረብዎ ሪፖርት ብዛዕባ ሹመቶም ከም ሃገሮም ከም ዝሰምዑ ዝገለጹ ሌተናንት ጀነራል ታደሰ ሹመትካ ኣይንቕበሎን ንስኻውን ኣይቅበሎን በል ብዝብል ንዝቐረበሎም ሓሳብ ንሶም ኣይቅበሎን ናይ ምባል መሰል ኣለዎም ኣነ ግን ኣይቅበሎን ኣይብልን ብምባል ቅዋሞም ገሊጦም ወሲኾም ድማ ለውጢ ኣድላይ እንተኾይኑ ብሕግን ብስርዓትን እምበር ብማሕበራዊ ሚድያ ብዝግበር ጸለመን በቲም በዚን ብምውኻብ ለውጢ ክመጽእ ከም ዘይኽእል ገሊጦም ኣብ መወዳእታ ንኹሉ ነገር ኣይንቕበሎን ምባል ናይ ቆልዓ ስራሕ ምዃኑ ብምግላጽ ድሌቱ ይፈጠር ኣብ ትግራይና ክንነብር ንገድፋ ትግራይ የብልናን ብምባል ዘለዎም ጽኑዕ መርገጺ ኣንጸባሪቖም ብተወሳኺ 50 ዓመት ተጋዲለየ ንዝኣመን ኩሉ እምበር ዝተባሃልኩ ይኮንኩን ዝሰርሕ ክብሉ መትከሎም ንህዝቢ ዕላዊ ብምግባር ህዝቢ ትግራይ ንኹነታት ነቒሑ ክከታተል ክርእን ጸዊዖም እዚ ከም ዘሎ ኮይኑ ብግንባር ደቡብ ትግራይ ናብ ትግራይ ከኣቱ ዝህንደድ ዝነበረ ሰራዊት ኢትዮጵያ ከቢድ ጽፍዒት ከም ዝገጠሞ ተገሊጹ እቲ ኣብ ግንባር ደቡብ ትግራይ ኣብ ከባቢታት ቆቦ ጎብዬ የማነ ጸጋም ቆቦን ተክሎችን ዘውዬን ናብ ትግራይ ከኣቱ ዝህንደድ ዝነበረን ጀምር ዝብል ትዕዛዝ ዝጽበ ዝነበረ ሰራዊት ምክልኻል ኢትዮጵያ
ማለት እውን ኣሃዱታት ሻልሻይ እዝ ሻምናይ እዝ ምዕራብ እዝ ክልተ ኮራት ደቡብ እዝ ምስ መካናይዝድ 4ኛ መካናይዝድ ሓይልታት ፋኖ ብዝወሰድዎ ስትራቴጂያዊ መጥቃዕቲ መእተውን መውፅን ሲኢኑ ዕጥቁ ከውርድ ይገብርዎ ከም ዘለው ፀብፃባት ኣመላኺቶም እዞም ዕጡቃት ኣብ ዝሓለፉ ሰሙናት ወረዳታት ላይጋይንትን ደራን ከምኡውን ኣብ ክልቲአን ከተማታት ንሰበስልጣን መንግስትን መሓውራት ፀጥታን ዕላማ ዝገበረ መጥቃዕቲ ከም ዝፈፀሙ ክገልጹ ጸኒሖም ኣለው እቶም ዕጡቃት ኣብ ዝተፈላለዩ ከባቢታት ብምትእኻብን ብምጽዋዕን ነቲ መጥቃዕቲ ከም ዝፈጸምዎ ብምግላጽ ሓይልታት ምክልኻል ካብ ዝሓለፈ ወርሒ ጀሚሩ ኣብቲ ዞባ ካብ ዝርከቡ ከባቢታት ከም ዝተንቀሳቐሱ ዘዘኻኽሩ ፍልፍላት ኣብኡ ዝነበሩ ሓይልታት ፀጥታ ሓይሊ በታና ኣድማ ፖሊስን ምልሻን ምዃኖም ይሕብሩ ሓይልታት ፋኖ ኣብ ወረዳታት ታይጭጋይንትን ስማዳን ይንቀሳቐሱ ከም ዝነበሩ እቲ ምንጪ ሓቢሩሎ ህዝባዊ ወያነ ሓርነት ትግራይ ንህዝቢ ኢትዮጵያን ማሕበረሰብ ዓለምን ተማሕፂኑ መንግስቲ ኢትዮጵያ ኣብ ልዕሊ ትግራይ ዳግም መስርሕ እፅዋን ክባን ይትግበረሎ ዝበለ ሕወሓት ዝሓለፈ ሰሙን ሚድያታት መንግስቲ ኢትዮጵያ ብዛዕባ ኣብ ትግራይ ዘጋጠመ ኩነታት ዝተጋገየ ፕሮፓጋንዳ ነዚሐን ብምባል ነቂፉሎ ዝተኸወለ ስቃይን መከራን ኣብ ህዝቢ ትግራይ እምበር ዝተኸወለ ልምዓት ኣብ ትግራይ የለን ዝበለ ሕወሓት ዝተኸወለ ልምዓት ኣብ ትግራይ ዝብል ዝተጋገየ ምስሉይ ንህዝቢ ኢትዮጵያን ዓለምን ንምሕላፍ ዝዓለመ ሽርሒ መንግስቲ ኢትዮጵያ ይልዎ ትግራይ ሕዚ ዘላትሉ ኩነታት ካብቲ ዝፀንሐውን ናብ ዝኸፍአ ኩነታት እያ ተኣቱ ዘላ ዝበለ መግለፂ ሕወሓት ማሕበረ ቁጠባዊ ዓቕምታት ትግራይ ኮነ ተባሂሉ ከዓኑ ተገይሩ እዩ ክብል ድማ ነቲ ጄኖሳይዳዊ ኩናት ኣዘኻኺሩሎ መንግስቲ ኢትዮጵያ ንስምምዕነት ፕሪቶሪያ ኣብ ክንዲ ምትግባር ብኻልእ መልክዕ ሰራሕታዊ ጄኖሳይድ ስለ ዝጥቀመሉ ይትረፍዶ ማሕበረ ኢኮኖሚያዊ ሕውየት ትግራይ ዘረጋግፅ ስራሕቲ ክጅምሩ ተወሳኺ በደላት ክፍፀሙ ፀኒሖምን ኣለው ኢሉሉ ሕወሓት ኣብቲ ዝሓለፈ ሰሙን ካብ ስምምዕነት ፕሪቶሪያ ወፃኢ ኣናዊሕናዮ ዝበለ ዕድመ ስልጣን ግዝያዊ ምምሕዳር ንምዕጃብ ትብል ኣብ ሚድያ ዝተኸወለ ልምዓት ዝብል ፈጠራዊ ናይ ሚድያ ፕሮፓጋንዳ ዘርጊሕሎ ክብል ከሲሱሎ እዚ ኣብ ከቢድ ማሕበረ ቁጠባዊ ፀገማት ዝርከብ ህዝቢ ትግራይ ትክክለኛ ዘለሉ ኩነታት ከዊልካ ንማሕበረሰብ ዓለም ንምግጋይ ዝተሓሰበ ውዲት ዝበለ ሕወሓት መንግስቲ ኢትዮጵያ ሰላሕታዊ ፅንተት ኣብ ልዕሊ ትግራይ እናፈፀመ ቀፂሉሎ ኢሉ በጀት ሰራሕተኛታት መንግስቲ ብምኽልካል ኣገልግሎት ባንክን መሰረታዊ ቀረባትን ናብ ትግራይ ብምኽልካል ትግራይ ብኩለ መዳይ ናይ ምልማ ስትራቴጂ ብምፍፃም ንመንግስቲ ኢትዮጵያ ኣትሪሩ ዝኸስስ ሕወሓት ሕዚ ኣብ ትግራይ መንግስታዊ ኩነታት ደው ኢሎም እዮም ዝርከቡ ኢሉ ብሓፈሻ ትልሚ መንግስቲ ኢትዮጵያ ህዝቢ ትግራይ ብኢኮኖሚ ኣማሲንካ መረበቱ ብምቅርማት መወዳእቱ ድማ ብኩናት ኣቢልካ መሊእኻ ንምጥፋእ ዝዓለመ እዩ ዘሎ ህዝቢ ትግራይ ድማ ነቶም ብመንግስቲ ኢትዮጵያ በብግዚኡ እናተኸለሱ ኣንጻር ህልውንኡ ዝፈሓሱ ዘለው ገመዳት ጥፍኣት በጣጢሱ ህልውንኡ ንምውሓስ ኣብ ምቅላስ እዩ ዝርከብ ዝበለ ሕወሓት ኣብዚ እዋን እዚ ኣብ ትግራይ ይትረፍ ናብ ቅልጡፍ ልምዓት ዘሰጋግር ምቹው ኩነታት ተፈጢሩ ክበሃል ህዝብና ካብ ዝገደደ ናብ ዝበኣሰ ኩነታት እዩ ኣትዩ ዘሎ ኢሉሎ ስለዚ ድማ ኣብ ትግራይ ዝተኸወለ ስቃይን መከራን ህዝቢ ትግራይ እምበር ዝተኸወለ ልምዓት የለን ኢሉ መላእ ማሕበረሰብ ዓለም እዚ ንህልውንኡ ኩነታት ትግራይ ዘይገልጥ ፀብፃብ ኣካል እቲ ኣብ ትግራይ ካብ ህዝቢ ዓለም ከዊልካ ንምጥፋእ ዝግበር ዘሎ ጄኖሳይዳዊ ትልሚ ምዃኑ ብምርዳእ መንግስቲ ኢትዮጵያ ህዝብና መረበቱ ብምውራር ብሕማምን ጥሜትን ክፀንት ዝገብሮ ዘሎ ኢሰብኣዊ ተግባር ተኣዊጅዎን ዘሎ ክባን ዕፅዋን ክልከላን ማህያ ሰራሕተኛ መንግስትን በጀትን ክልከላ ነዳድን መሰረታዊ ሸቐጣትን ክልከላ ጥረ ገንዘብን ከምኡውን ይሸባሸበሉን ዘሎ ካልእ ዙር ደማዊ ኩናት ኣትሪሩ ክኽኑን ይግባእ ክብል ልዩ ተማሕጢኑ ዘሎ ሕወሓት ጀነራል ጻድቃን ገብረትንሳኤ ሓድሽ ኣብ ዝተኸፈተ ሓደገኛ ግንባር ክሳተፍ ጀሚሩ ጉዳይ እቲ ንኢትዮጵያን ኤርትራን ናብ ከቢድ ወተሃደራውን ፖለቲካውን ምትፍናን ዘእተወ ኣጀንዳ ቀይሕ ባሕሪ ከም ብሓድሽ ብተጋሩ ጀነራላት ዝምብልበል ዘሎ ኮይኑ ሓደ ካብዞም ነዚ ኣጀንዳ ዘቀጻጽሉ ዘለው ድማ ጀነራል ጻድቃን ገብረትንሳኤ ከም ዝኾነ እናተገለጸ እዩ ዝርከብ ጉዳይ ቀይሕ ባሕሪ ተመሊሱ መጺሎ ዝሎሚ ኣብ ሚድያታት ዝቐረበ ዶክመንተሪ ካብቲ ዝሓለፈ ክብድ ዝበለ ይመስል ትግራይ ጄኖሳይድ ንምፍጻም ኣብ ዝነበረ ናይ ዓመታት ምድላው እቲ ሓደ ኣብ ጥቕሚ ዝወዓለ ዛንታ ተጋሩ ንኤርትራ ክትግንጸል ብምፍቃድ ኢትዮጵያ ወደብ ኣልባ ገይሮማ ዝብል ሓደ እዩ ምስ ቴሌቪዥን ኢትዮጵያ ጻንሒት ዝገበረ ነበር ኢታማጆር ሹም ሰራዊት ኢትዮጵያ ጀነራል ጻድቃን ገብረትንሳኤ ንኢትዮጵያ በዲልና ያኢና ክብል ዝተሰምዐ ኮይኑ ናይ በሪ ባሕሪ ክንረክብ እናተገበአና ዘይምርካብና ንኢትዮጵያ በዲልና ያኢና ኢለ ይሓስብ ነይረ ኢሉሎ ምስ መለስ ኣብ ጉዳይ በሪ ባሕሪ ዝተፈለየ ቅዋም ነይሩኒ ዝበለ ጀነራል ጻድቃን ንሻዕብያ ዋግኦም ክንህቦም ነይሩና ካብ ሕጊ ወጻኢ እየተባሪረ ናይ ዶክተር ኣብይ
መንግስቲ ነዛ አጀንዳ ምልዓሉ ክምስገን ይግብኦ ክብል ተሰሚዑሎ ጀነራል ጻድቃን ገብረትንሳኤ ሃብ ጻንሒቱ ትግራይ ጄኖሳይድ ንምፍጻም ኣብ ዝነበረ ናይ ዓመታት ምድላው እቲ ሓደ ኣብ ጥቕሚ ዝወዓለ ዛንታ ተጋሩ ንኤርትራ ክትግንጸል ብምፍቃድ ኢትዮጵያ ወደብ አልቦ ጌሮማ ዝብል ሓደ ኮይኑ ኤርትራውያን ሻዕብያ ነዞም ከምዚ ዝበሉ ኢትዮጵያውያን ኣብ ኤርትራ ቤት ጽሕፈት ከፊቱ አንጻር ተጋሩ ክቃለሱ ብጽልኢ ትግራይ ዝተላጠጠ ናይ ሚድያን ስነ ጽሑፍን ፕሮፓጋንዳ ወፍሪ ከካይዱ ሙሉ ደገፍ ጌሮምሎም እዮም ድሒሮም ድማ ሰራዊት ተኽቲቶም ኣብ ትግራይ ጄኖሳይድ ብምስታፍ ኣካል ጥፍኣትን ዕንወትን ትግራይ ኮይኖም ዓለም ለኻው ገበን ፈጺሞም ኤርትራውያን ሻዕብያ ካብ ንቀይሕ ባሕሪ ክትዋእየ ነጻነት ኤርትራ ኣነናሃለኹ ኣይትንከፍን ንዝብል ትግራዋይ ቀይሕ ባሕርናትን ኣዩ ኤርትራ ኣካል ኢትዮጵያ እያ ንዝብል ኣምሓራይ ወይ ኢትዮጵያዊ ኣየኽብሮን በአንጻሩ ነቲ ትግራዋይ ክንዕቁን ክጽየፍዎን ይስተውዓሉ ካብ ዝሓሊፎም እውን ንምስቶም ኤርትራ ገንፂልኩም ኢሎም ኣብ ልዕሊ ትግራይ ዝወፈሩ ሓቢሮም ኣብ ልዕሊ ትግራይ ጄኖሳይድ ፈጺሞም እዮም ኣብዚ ሓድሽ ዝተኸፈተ ግንባር ወፍሪ ሚድያ ዝተጸንበረ ጀነራል ጻድቃን ገብረትንሳኤ ኢትዮጵያ ወደብ ባሕሪ የድልያ እዩ ኢትዮጵያ ወደብ ባሕሪ እንተዘይረኺባ ኣብ ቀርኒ ኣፍሪካ ሰላምን ምርግጋዕን ኣይክህሉን እዩ ልምዓት ኣይክህሉን እዩ ብምባል ሓቢሩሎ ዝኸበርኩም ብተኸታተልቲ ዜናታትና ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ኣብ ዝዛዚልና ኣለና ንምክትታልኩም ነመስግን ሰላም